ሰላም ሰላም ዝኸበርኩም ክቡራት ተኸታተልቲ መደብ መርሃዊ ቴክኖ፣ ከመይ ትኾኑ? ሕራይ ኣሕዋተይ፣ ናይ ሎማዓንቲ መደብና ዝኸውን ከመይ ጌርና ዩቲዩብ እናተጠቀምና ናብ ካልእ ኣፕሊኬሽናት ንኸይድ ማለት እያ። ሜሰንጀር ድዩ ዋትሳፕ ድዩ ዝኾነ ከመይ ጌርና መልእኽቲ ንፀሓሓፍ፣ እቲ ንደልዮ ግን ነሰምዖ ኣለና ቫይታ ይኸይድ ኣሎ ማለት እዩ። ስለዚ መጀመርታ ናብ ዩቲዩብ ክኣትዮ ዘረባ ከብዛሕኩ እያ። ሕጂ ንኣብነት ቪድዮ ናተይ ኣላ ዘስራሕኳ ከምዚ ቁሩብ ሚክሮፎን ኢተላ ስለ ዘለኹ ዘይክስማዕ ትኽእል እያ። ኣብዚኣ ማእኸል ንሪኣ ዘለና፣ ኣብዚኣ ምልክት ዝገብረላ ዘለኹ ምስ በልኩዋ እንታይ ክትከውን እያ ማለት እዩ? ጠቕሊላ ወፂኣ ኣላ ማለት እዩ። ጠቕሊላ ወፂኣ ኣላ። ስለዚ ክንሰማዕ ኢና ከለና ነዚ ንምውጋድ እንታይ ንገብር? ኣብ ክሮም ንኸይድ ማለት እያ። ኣብ ክሮም ከድና www ኢልና youtube.com ኢልና ንኣቱ ማለት እዩ። ምስ ኣተና ከምዚ ክመፀና እዩ፣ ዩቲዩብ ከምዚ ክፀንሐና እዩ። ስለዚ ከምዚ ምስ ፀንሓና ኣብዚአን ምልክት ዝገብረለን ዘለኹ ትሪእዎም ዘለኹም ሰለስተ ነጥቢ ኣብኣ ሓንሳብ ሰርች ንገብር፣ ክሊክ ንገብር። ታሕቲ ትሪእዋ እንድሕር ኣለኹም እዚኣ ርቡዕ ኩርናዕ ዘላታ ታሽሙ ዴስክቶፕ ዌብሳይት ትብል ኣላ። ኣብኣ ሓንሳብ ክሊክ ንገብር። ጉድ። ከምዚ ምስ መፃና ብድሕሪኡ ኣብዚኣ ትሪእዋ ዘለኹም ናይ ሰርች ምልክት ላዕሊ እቲኣ ዝደለኹማ ቪድዮ ማለት እዩ። ሕጂ ናተይ ቻነል ክኣትየ መርሃዊ ቴክኖ። ጉድ። ያ። ኣብዚ ደሓን ክኣትየ። ይቕሬታ። ጉድ። ሕጂ ኣብዚኣ እቲኣ ዝደለኹ ቪድዮ ሰምዓ ኣለኹ ማለት እዩ። ሕጂ እንታይ ይገብር? ከምቲ ዓንተ ዝገበርኳ ኣብዚኣ ታሕቲ ትሪእዋ እንድሕር ኣለኹም ኣብኣ ከለኹ እዚኣ ድማ ሕጂ የውፅኣ። ኣውፅኣ ጠቕሊል ኣውፅኣ ኣለኹ። ሕጂ እንታይ ካብ ላዕሊ ናብ ታሕቲ ስሕብ ተብሎ። ስቲል እንታይ ይገብር ኣሎ ማለት እዩ? ኣላ ኣብዚኣ ማእኸል ዘላ ሽዑ ቫይ ተብላ ትቕፅል። እቲኣ ዝደለኻያ ቪድዮ ትምህርቲ ድዩ ብዘየገድስ ይቕፅል ኣሎ። ንዑ እንዳሰማዕካ ሽዑ ናብ ዘለኻዮ ካልእ ጂሜል፣ ኢሜል ካልእ ክትጥቀም ትኽእል ኢኻ ማለት እዩ። ናይ ሎማዓንቲ መልእኽተይ ነዚኣ ትመስል ኣሕዋተይ። ሓጋዚት እንተረኺብኩማ ድማ ምስ ኣሕዋትኩም ስድራ ቤትኩም ሸር ምባል ኣካፍልዋ። ሰሰናዩ ብሩኽ መዓልቲ ንዓኹም።